መልእኽቲ ካብ ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ እዋንና ናብ ማሕበር ደቂ ኣንስትዮ ኤርትራውያን ዲሲ፣ ሜሪላንድ፣ ቨርጂንያ። ናብ ዝኸበርክን ኣሓት፣ ዕዙዝ ሰላምታና ብምቕዳም ኣብ ኩሉ ስራሓትክን ኣሳልጦን ዓወትን ንምነየልክን። ብምቕጻል ኣብ ሓምሻይ ዓመታዊ ኮንፈረንስክን ተሳተፍቲ ንኽንከውን ዘቕረብክናልና ዕድመ ከም ዝበጽሓና እናረጋገጽና ንዕድመኽን ነመስግን። ብኣካል ምሳኻትክን ሓቢርና ክንውዕል ኩነታትና ስለ ዘየኽኣለና፣ ንሕጂ እዚ ሓጻር ናይ ደገፍ መልእኽትና ብምስዳድ፣ ብመንፈስናን ሓሳብናን ንቅዱስ ጻዕርታትክን ደገፍቱ ምዃንና ነረጋግጸልክን። ብቐዳምነት ምእንቲ ሓርነትን ሰላምን ህዝብናን ሃገርናን፣ ካብኡ ብዘይንእስ እውን ምእንቲ ኣግእዞን ጾታዊ ማዕርነትን ኤርትራዊት ጓል ኣንስተይቲ ዝተወደበ ቃልሲ ንምክያድ በብወገንና እንገብሮ ጻዕሪ ኣዝዩ ስለ ዘቀራርበና፣ ዓወታትክን ዓወታትና ምዃኑ እናረጋገጽና፣ ዕዉት ኮንፈረንስ ክኾነልክን ንምነ። ኣብዚ ግዜ እዚ ኤርትራውያን ደቂ ኣንስትዮ ኣብቲ ንፍትሕን ዴሞክራስን ዝግበር ቃልሲ ህዝብና ሰፊሕ ተሳትፎ ከም ዝህልወንን ምጽዓር፣ ኣብ ዝተፈላለየ ፖለቲካውን ሲቪካውን ውድባታት ኤሪትራ ኣባልነተንን ፖለቲካዊ እምንቶታተንን ብዘየገድስ፣ በቲ ኣብ ንመሰልን ማዕርነትን ጓል ኣንስተይቲ ምቅላስ ዘለወን ናይ ሓባር ዕላማ ተጠርኒፈንን ተወዲበንን ክቃለሳ ንጽውዕ። ገለ ካብቲ ማሕበርና ዝቖመትሉ ቀንዲ ዕላማን ማሕበርክን እውን ዝኣምነሉን ዝሰርሓሉን እንብሎ ክንጠቅስ። ቃልሲ ኤርትራውያን ደቂ ኣንስትዮ ሓደ፣ ፍትሕን ሰላምን ዝሰፈና ኤርትራ ንምህናጽ፣ ሰብኣዊ መሰላት ብሓፈሻ፣ መሰልን ማዕርነትን ደቂ ኣንስትዮ ድማ ብፍላይ ንምርግጋጽ፣ ንፍትሕን ሰላምን ልዕልና ሕግን ኣብ ዝካየድ ዘሎ ቃልሲ ህዝብና እጃምና ከነበርክት። ሳልሳይ፣ ኤርትራዊት ጓል ኣንስተይቲ ብዘይድሩት ተሳትፎኣ ምሉእ ሓርነትን ምዕሩይ ዕድላትን እትጎናጸፈሉ፣ ኣእማን ኣብ ዝወስዳ እትዓብየሉ ኩነታት ንምርግጋጽ እዩ። ክቡራት ኣሓት፣ እዚ ኣብ ላዕሊ ዝተጠቕሰ ዕዉት ንምግባር፣ ማሕበርና ብምኽንያት ሓድሽ ዓመት ንኩለን ብመሰል ደቂ ኣንስትዮ ዝግደሳ ውደባታትን ውልቀ ሰባትን ኤርትራውያን ደቂ ኣንስትዮ መጸዋዕታ ከም ዘቕረብና ዝዝከር እዩ። ናይቲ መልእኽቲ ቀንዲ ትሕዝቶ ከኣ ኣብ መንጎ ደቂ ኣንስትዮ ዘሎ ጥምረት ንምሕያል፣ ዕላማታትና ንምውህሃድ፣ ዓወታትና ንምጽንባል፣ ብሓባር ኮይንና ብድሆታትና ንምምዛን፣ ኣብ ኩሉ ኩርናዓት ዓለም ዘለና ደቂ ኣንስትዮ ነንሕድሕድና ክንራኸብን ብሓባር ናይ ምይይጥ ኣርእስቲ ብምስራዕ ርእይቶ ከነቕርብን፣ ኣብዚ ክፉት መኣዲ ናይ ልዝብ ኣርእስቲ ምስራዕን ኣኼባ ምምራሕን ድልውነት ዘለወን ብፍላይ መንእሰያት ደቂ ኣንስትዮ ፍሉይ መጸዋዕታ ኣቕሪብና። ናይ ለውጢ ሃዋህው ዝሰፍነሉ ዘሎ ናይ 2025 እዋን ንዓናን ንዝመጽእ ወለዶታትን ብሩህ መጻኢ ከነውሕስ እንተኾይንና፣ ነንሕድሕድና ብምድግጋፍ ድምጽና ከነሐይል፣ ሓባራዊ ዓቕምና ከነዋድድ ምስ እንኽእል ጥራሕ እዩ። በዚ ኣጋጣሚ ዝምልከት ማሕበርና ነባሪ ዝምድናታት ንምህናጽን ኣውንታዊ ናይ ምትሕብባርን ሕድሕዳዊ ምድግጋፍን ሃዋሁ ንምፍጣርን ምስ ኩለን ደቂ ኣንስትዮ ብምትሕብባር ክንሰርሕ ድልውነትና ነረጋግጽ። ኣብ ታሪኽ ከም ዘመስከርናዮ፣ ኤርትራውያን ደቂ ኣንስትዮ ምስ እንሓብር ክዕገት ዘይክእል ናይ ለውጥን ግስጋሴን ሓይሊ ኢና። ሓባራዊ ኣፍልጦናን ተዓጻጻፍነትናን ሓድነትናን እቶም ቀንዲ ጸጋታትና እዮም እሞ፣ ተመክሮታትና እንለዋወጠሉ፣ ዝገጥሙና ብድሆታት ሓቢርና እንምልከተሉ፣ ዓወታትና እንጽንብለሉ ስሩዕ ኣኼባታትን ሰፊሕ ሰሚናራትን ብሓባር ከነዳሉ ግዜኡ ሕጂ እዩ። ክቡራት ኣሓት፣ እዚ ኮንፈረንስ ኣብ ዝካየደሉ ዘሎ እዋን፣ ስርዓት ህግደፍ ፈንቅል ምኽንያት ብምግባር፣ ነቲ ትማሊ ትማሊ ተደምረናል፣ ሓደ ህዝቢ ኢና እናበለ ክጭርሖ ዝጸንሐ ረሲዑ፣ ኣብ ግዜ መግዛእቲ ብኢትዮጵያውያን ዝተገብረ ግፍዒ ንህዝብና እናዘኻኸረ ጥራሕ ዘይኮነስ፣ ንውግእ ይዳሎ ምህላዉ ኩሉ ማዕከናት ዜና ይጋዋሕ ኣሎ። ከም ደቂ ኣንስትዮ ንኩለን ኤርትራውያን ኣዴታትን ኣሓትን ነዚ ዝንፋሕ ዘሎ ናይ ኩናት ጥሩምባ ኣትሪረን ክቃወማ ንጽውዕ። ኣብ ሃገርና ንህዝብና ጅሆ ሒዙ ዘሎ ምልካዊ ስርዓት ብፍትሕን ልዕልና ሕግን ክትካእ ኩልና ሓቢርና ክንቃለስ ንጽውዕ። ናይ ፍትሕን ሰላምን ቃልስና ክዕወት እዩ። ብዘይ ተሳትፎ ደቂ ኣንስትዮ ዝዕንብብ ዴሞክራሲ የለን። የቐንየለይ።